سلام كما يتعلو كبرات تغطيتي فنو ار تي في نلومي عربي بحث تكمتي فرق معلتن فرقان استدلوا زينهم بسنادو حزنا لكم قريبنا لنا نمكت لكم بخبر زعدم يرمياس قبرلو عليه فلما ارئساتو تمالي بالسقبر مرمراتات 13 زيقاتات بكورونا فيروس ملكافهم كراغصين كلو شدشه دما تفانيوم اب نوزوبا مندفرا زراتي اب صبو درجه كم بصحت حبيرو اب زوباغاش باركا رقيق بهلا ورشاتات نمصنع ترى مويوان كعزز متحسسب غريبو منغست ኢትዮጵያ ሸውዓተ ሰመዚ ትካላት ሕብራት ሀገራት ካብ ሀገሩ ክወጹ አዝይዙ ፕሬዝዳንት ቱኒዚያ ቀይስ ሰዒድ ኣብ ታሪኽ ናይታ ሀገር ናይ ፈለማ ጓለንሰይቲ ቀዳሜት ሚኒስተር መዚዙ ናብ ወሰናስን ጃፓን ገጹ ዝግስግስ ዘሎ ሚንዱለስ ተሰሚህ ወብላው ማዕበል ከቢድ ዕንወት ከይወርድ ተሰጊዩ حبريتا كاب مينستر طعنا تمالي اب موشبي ماكلات زوباتات ماكل بالسغبره ناي لابراتوري مرمراتات 13 زيغاتات كاب اسمره بكورونا فيروس ملكافهم ترغاغيصلو እዚ ከምዚሉን ከሎ ኮሮና ቫይረስ ተረኺቦም ኣብ ሆስፒታላት ታዕቂቦም ክንክን ክግበርሎም ፀንሑ 4 ካብ ዞባ ማእከል 2 ድማ ካብ ዞባ ጋሽ ባርካ ብጠቅላላ 6 ዜጋታት ሓዊዮም ተፋንዮም በዚ መሰረት ጠቅላላ ቁጥሪ በኮሮና ቫይረስ ተለኽፉ ዜጋታት ክሳብ ትማሊ 6722 በጽሕሎ 6635 ካብ ዚኦም ሓዊዮም ዝተፋነው 42 ብመስተፈልዩ 45 ድማ ገና ኣብ ሆስፒታላት ታዕቂቦም ዝርከቡ እዮም ሚኒስትር ጥዕና 30 መስከረም 2021 اب نوزوبا مندفرا حرستو تقدمون بزغبرو اخول مدلواتن بزواقع اخول زنابن زراتي اب صبو درجه كم زبصح تحبيرو وكيل رنا فيلمونت كابو نزدلو صبصاب دونيكا صحيه كتقربوا اب نوزوبا مندفرا بزنبره سناي كرامات زراتي ابزت امن درجه 5 بصح حلاف بيت صحفه حرشات نوزوبا اتو برخت تخلاص اللاساني ارينا حبيروم زناب ازمراز مسغن كونت زينبره كورح حمله كساب مفارق ورح مسكرم سفيح زرغحان صبق متنن زنبورو لعلي 800 ملم زناب سلسته مزغبه مبزحت اما وقت كرامات استزرؤ اكل اب درجه مولادن مشواتن كم زبصحو اتو برخت غليصوم ولا كاو زمرا دونغ تزربه كساب حجي زنب ملاو صبق اخول ماي زنيو كوادا خاب نايز حلف عمت زبزح زناب زنيبو بغزي خريخنا 54 معتات زوسده ما شمونتيتن 15 ملم زناب تمزغيب الله حساب حجي توم قال ولا تم دنيم سوزرو طافات ابزوانزي اب مسوات درجه بصيحمالو حليفهم زرأيو ببزحي بماي زي سسونو ازرت غديفكا اب 11 هكتار استزرؤو كم سرناي سغم طافن بالدونغان مبزحتهم صبق فريوم مهلاوم تقيسو دما اورح مسكرم كزرؤو زنبورم طراتات گن بسنك قصال زناب وقتهم حليوم كزرؤو خمزي كالو ابريهم عفش ابزوانزي اسات 11 زاكل هكتار تزريو ابز مراخ زراء زغبوخن بعل مشلا اندغشان فلذي تزرع كله صعدا اخلي زلو صعدا اخلي زغا بطعمي اب صبوق درجه وي صبوق متاحت قالو مالتي فلذي درجه اخلي خلنا بزوانز كله ناب مسوات غصو يغماغم الله تقدماي سوتالو تي زلو هجون ناب درجه يزلو فلذي ماي بحجي انت مسا غلز بحال سان حنت ماي زبحال ነገር የለን ንኹነታት ሕዛእታትን መጋሃጫታትን ብዝምልከት አቶ በረኸት ጽቡቕ ስለዝሰሰኑ ቀለብ ጥሪት ቡሑስ ከም ዘሎ ብምጥቃስ ኣብዛ ዓመት እዚ ብወፍር ተማሃሮን ልምዓትን ብኮም ዝተተኽለ ልዕሊ 170 ፈልስታት ኣግራብ ናይ ምጽዳቕ ተኽእልኡ ዘተኣምን ኮይኑ ከም ዘሎ ሓቢሮም اما حدارين ازوا من دفرا اتو حزقياس وهبت بوغنو حرستوت كرامات قدم مجمارو غراوتون بغبو سلازدالون دحرو مبقالون غبو ناي صحياي تبغسوتات سلازوسدون نسترخبت صغاتات زناب كدمعلو كم زخالو غليصوم قداي ነገር ታርስታይ ማስመጽት ማይ አቤናይ እዋነ ተቀመሉ ማስ ወርሂድ ዝር ተጣፋ በይዝራ ንዝኹል እዚ ካብቶም ክሩ ብጹጹይ ነው ጽፉፍ ገሪድ ፈልጦ بزمسرت حجيتي حرس كاب قدمات حس كخبت حجاي ناي حمدن ماين معقب سرحتي وسرح صنيحو مالتي كله زي ناي زغو غغراتو خعر صنيحو خالون اب كباب يزلو حمدن ماين ناي معقب زملكتون سرح صنيحو مالتي بحريو لكعتي ماي مسارمي ابتو وانو زريو
أبتلك عملتي طاف ماسك زراء اللو داقشا ماسك زراء اللو قال بب وقته كساب زغرب وانا يزي أقومين عتر مزرع تراتات مزرع جزر صنيعه سلزي بقبو يتطقم له قال تخسر راح تقبونا يصحيا يكون مصراي نتي غرات كصافف صنيعه ديغاتاتن رهياتاتن ون سلازملአ تحت بايتاو ماي هابتيمو رباطات كزاريو جميروم مهلاون بمتقاس دما نبدبات لمعات كمون نمستسبن طريتن زغلغل منጭታት ተዋሒሱ ከም ዘሎ አፍሊጡም ዘለዋና ዲጋታት ኣብ ጽቡቕ ደረጃ ማይ ሒዘን ኣለዋ ናልባት ብዙሕ እኳ ዲጋታት ዓበይት እንተዘያለውና ትንዓና ዘገድስ ብፍላይ ዝን ጀራዲን ዝኸውን ፍላይ ከኣነ ዝኸተማ መንደፈራ ማይ ዘስቲ ዲጋታት ኣብ ደሓን ደረጃ ኣብ ጽቡቕ ኣዋህሊለን ኣለዋ ክባል ካል እጅ ትደገድስ ትድሕቲ ዘሎ ዒላታት እውን ጽቡቕ ክህብትም ማለት ሕጂ ሱጥራይ ደኮነስ ምስ ማይ ክሳብ ሕጂ መቕጻል እውን እቲ ትሕተ ባይታ ጽቡቕ ማይ ከዋህልል ይኽእል ማለት እዩ ኣዋህሊሉ ኣሎ ከዓ ስለዚ ኣብ ደሓን ደረጃ እየን ዘሎ ኣብ ጽቡቕ ኣለዋ ኣብ መወዳእታ ኣቶ ህዝቅያስ ሳዕቤናት ተርእዮታት ሳገምቲ ባልዓትን ዝናብ ቀውዕን ንምክልኻል ሓረስቶት ዝኣኸለ ዘራእቶም ቀልጢፎም ክእክቡ ኣዘኻኺሮም ኣብ ዞባ ጋሽ ባርካን ዘሎ ጸጋታት ረቂቕ ባህላዊ ውርሻታት ዝምልከት ዘተ ኣብ ከተማ ባረንቱ ተቃኒዑ እዚ ሃብታም ትሕዝቶ እዚ ብሰፊሑ ተጸኒዑን ተሰኒዱን ናብ ወለዶታት ዝመሓላለፈሉ ባይታ ንምፍጣር ኣብ ዝውሰድ ዘሎ ተበግሶታት ዘተኮረ ርክብ ብዝምልከት ወኪል ኤሬና ቀዳው ተወልደ ዘዳለው ዜናው ጸብጻብ ኣሎ ዮናስ አብርሃም ከቅርቦ እዩ ኣብ ዝተፈላለዩ ከባቢታት ዞባ ጋሽ ባርካ ዘሎ ጸጋታት ረቂቕ ባህላዊ ውርሻታት ብስነ ፍልጠታዊ ኣገባብ ተዳሲሱን ተጸኒዑን ናብ ወለዶታት ዝመሓላለፈሉን ብግቡእ ተሰኒዱ ዝዕቀበሉን ባይታ ንምፍጣር ኣብ ዝካየድ ዘሎ ጻዕሪ ተራ ሕብረተሰብ ብሓፈሻ ኣብቲ ዓውዲ ዝነጥፉ ሞያውያን ድማ ብፍላይ ክዓዝዝ መተሓሳሰበ ቀሪቦ ب28 መስከረም ኣብ ባረንቱ ኣብ ዝተገብረ ርክብ ኣብ ብሄራት ኩናማ ናራ ትግረን ብዳዊትን ዘሎ ንጅግንነት ንማሕረስን ጉስነትን ንመርዓን ሓዘንን ከምኡን ካልእ መልክዓት ማሕበራዊ ህይወት ዝገልጹ ያታዊ ደርፍታትን ትልሂታትን ኣልባሳትን ስልማትን ባህላዊ ወግዕታትን ሕግታት እንዳባን ንምድህሳስ መባእታዊ ሞያዊ መጽናዕቲ ከም ዝተገብረን ሃብታም ትሕዝቶ ከም ዝተረኽበን ተገሊጾም ኣብ ክፍሊ ባህልን ስፖርትን ዞባ ጋሽ ባርካ ሓላፊ ጨንፈር ባህሊ ኣቶ መሐመድ ፋይድ ኣብ ዝሃቦ መብርሂ ኣብቲ ዞባ ሃብታም ትሕዝቶ ዘለዎም ባህላዊ ውርሻታት እኳ እንተለዉ ብዘይካቶም ብውስን ዓቕሚ ኣብ ሃገራዊ በዓላትን ፌስቲቫላትን ዝቐርቡ ትሕዝቶታትን ዝተዓቀቡ ውሱናት ሰነዳትን ዛጊት ዕምቆት ዘለዎ ዳህሳስን መጽናዕትን ከም ዘይተኻየደ ብምጥቃስ ንምብርባሩ ዝውሰድ ዘሎ ተበግሶታት ጽቡቕ ውፅኢት ይርከቦ ከም ዘሎ ኣብሪሆም ዋና ዳይሬክተር ክፍሊ ባህልን ስፖርትን ኣቶ እድሪስ ሳልሕ ብወገኑ ትብውሽጣዊ ዓቕሚ ናይቲ ክፍሊ ዝተገብረ መባእታዊ መጽናዕቲ ኣካል ናይቲ ረቂቕ ባህላዊ ውርሻታት ናይቲ ዞባ ብስነ ፍልጠታዊ ኣገባብ ብሰፊሑ ንምጽናዕን ንምስናድን ዝካየድ ዘሎ ጻዕሪ ከም ዝኾነ ብምሕባር ኣብቲ ዓውዲ ውህሉል ተመክሮን ኣፍልጦን ዘለዎም ኣካላት ኣበርክቶም ክብከብሉ ጸዊዑ ኣብቲ ኣጋጣሚ ንኣምር ትርጉምን ትሕዝቶን ባህሊ ብሓፈሻ ረቂቕ ባህላዊ ውርሻታት ድማ ብፍላይ ከምኡውን ንምድላው መጽናዕታዊ ትሕዝቶ ዘህብትሙ ሜላታት ዝምልከት መግለጺ ብሞያውያን ተዋሂቦም ተሳተፍቲ ድማ ዝተገብረ መጽናዕቲ ክሰፍሕን ክዓሙቕን ረኽበታት መጽናዕቲ ብግቡእ ክስነድን ክዕቀብን ዝውጠኑ መጽናዕትታት ድማ ሞያውያን ዘሳትፉ ክኾኑ ዝብልን ካልእን ርእቶታት ኣቕሪቦም ኤርትራውያን ነበርቲ ሃገራት ስካንዲኔቪያ ብምኽንያት 10 ሰነ 2021 ዝኽርና ሓበን መብፅዓና ግብሪ ኣብ ትሕቲ ዝብል ቴማ ማዕከን ሕድሪ ሰማዕታት ንምስሳን ዝኣተውዎ መብፅዓ ንምትግባር ገንዘባዊ ፍያታት ገይሮም እቶም ኣብ ሸወደን ኖርዌይን ዴንማርክን ዝነብሩ ዜጋታት ብመንገዲ ህዝባዊ መኸተ ከተማታት ሽማግለ በዓላት ተሳተፍቲ ጉዕዞ እግሪ 10 ሰነ ከምኡውን ሃገራውያን ማሕበራትን ውዳቤታትን ብጠቕላላ 4,758 ክሮነር ኣታዊ ከም ዝገበሩ ኤምባሲ ኤርትራ ሓቢሩ بمسرز زبصحنا ጸብጻብ ኣብ ዝተፈላለዩ ከተማታት ኖርዌይ ዝነብሩ ኤርትራውያን 33037 ክሮነር ነበርቲ ኦስሎን ከባቢያን 85190 ክሮነር ብማሕበራትን ውዳቤታት ዝተጠርነፉ ከ 17915 ክሮነር ብድምር 136142 ክሮነር ወፍዮም
ነበርቲ ዴንማርኩን ብጠቕላላ 23,000 ክሮነር ከወፍዩን ከለው ኣብ ትሕቲ ጽላል ማሕበራትን ውዳቤታትን ዝተጠርነፉ ኤርትራውያን ነበርቲ ሽወደን ዘወፈይዎ 194,278 ክሮነርን ካብ ህዝቢ ዝተዋጸ 196,480 ክሮነርን ድማ ንተመሳሳሊ ዕላማ ተበርኪቱ ኣብ 2020 ብምኽንያት መዓልቲ ናጽነት ካብ ህዝብን ሃገራውያን ማሕበራትን ንተመሳሳሊ መዓላ ዝውዕል ልዕሊ 496,180 ክሮነር ተወፊዩ ምንባሩ ካብ ኣዋሃዲ ሽማግለ ሃገራዊ በዓላት ዝተረኽበ ሓበሬታ የነጽር ብመንከስቲ ጣንጡ ዝመሓላለፉ ሕማማት ንምጥፋእ ኣብ ዝካየድ ጻዕሪ ኣብ ከተማ መንደፈራ ዝርከብ መደበር መጽናዕቲ ስነ ሓሸራ ዝምስገን ተራ ይጻወት ከም ዘሎ ተሓቢሩ ወኪል ኤረና ፊልሞን ትካቦ ንዘዳሎ ዜናዊ ትሕዝቶ ኣዜብ ብርሃነ ከተቕርቦ እያ ኣብ ከተማ መንደፈራ ተደኪኑ ዝርከብ መደበር መጽናዕቲ ስነ ሓሸራ ኢንቶሞሎጂ ባህርያትን ዓሌታትን ጣንጡ ኣብ ምልላይ ዘካይዶ መጽናዕቲ ኣብ ምግታዕ ተሪኦ ሕማም ዓሶ ዝምስገን ተራ ከም ዘለዎ ተገሊጹ ኣብቲ መደበር ዝነጥፍ ክኢላ ስነ ሓሸራ ኣቶ ኣስመሮም ዘርእሰናይ ንኤሪና ብዝሃቦ ሓበሬታ ብመንከስቲ ጣንጡ ዝመሓላለፉ ሕማማት ምጥፋእ ዝከኣል መጀመርያ ነቲ ሕማም ዘመሓላለፉ ዓሌታት ጣንጡ ምልላይን ምጥፋእን ከም ዝግባእ ብምጥቃስ እቲ መደበር ኣብዚ መዳይዚ ዘለዎ ኣበርክቶ ብቐሊል ዝግመት ከም ዘይኮነ ኣረዲኡ ኣካባቢ ፅሬት ከተካይድ ትኾንካ መጀመርያ ባህሪ ናይተን ዓይነት ጣንጡ ንምንታይ ዝዓለመ ክንፈልጥ ኣለና ከም ካልኣይ ምንጻግ ኣባይቲ ምንጻግ ኣባይቲ ከም ተኽላትና ንፈልጦ ብባጀት ክንሪኦ ከለና ብሎጂስቲክ ክንሪኦ ከለና ብዓቕሚ ሰብ ክንሪኦ ከለና ኣዝዩ ኣህላኽን ኣዝዩ ገዚፍ ባጀት ዝሓትትን ኣድካሚ ስራሕ ቅድሚ ፀረ ጣንጡ ቅድሚ IRS ወይ ምንጻግ ኣባይቲ ውሳንካ ግን ባህሪ ናይተን ጣንጡ ክጽናዕ ክኽእል ኣለዎ እንታይ ማለት እዩ ባህሪአን ገሊአን ኣብ ውሽጢ ይራባሓ ኣብ ውሽጢ ይነኽሳ ኣብ ውሽጢ ይዕርፋ ውሽጢ ገዛ ገለ ከዓ ኣብ ግዳም ይራባሓ ኣብ ግዳም ይነኽሳ ኣብ ግዳም ከዓ ይዕርፋ ማለት እዩ ስለዚ ምንጻግ ኣባይቲ ክካየድ እንተደኣ ወሲንካ መጀመርያ ባህሪአን ክጽናዕ ክኽእል ኣለዎ እንታይ ምባለ ኣብ ውሽጢ ከም ዝራባሓ ኣብ ውሽጢ ከም ዝነኽሳ ኣብ ውሽጢ ከም ዝዕርፋ ደገን ዳር ተራባሓ ደገን ዳዕረፋ እንተደኣ ምንጻግ ኣባይቲ ተካይድ ኣለኻ ግን እዚ ኩሉ ክተቕሶ ጽናሕኹ ሃልኪ ጥራሕ ኮይኑ ይተርፍ ማለት እዩ ሜላታት ምክልኻል ሕማም ዓሶ ብስነ ሓሸራ ከም ዝጽንዑ ዝሓበረ ኣቶ ኣስመሮም ጣንጡ ካብ ዝፋረያሉ ከባቢታት ህንፀታት ብምምጻእ ኣብ ባህርያተንን ዓሌታተንን መጽናዕትታት ብምክያድ ናይ ምውጋደን መስርሕ ከም ዝካየድ ጠቒሱ ዛጊት ኣብቲ ዞባ ሕማም ዓሶን ከርፈስን ዘመሓላልፋ 21 ዓሌታት ጣንጡ ተለልየን ከም ዘለዋ ኣፍሊጡ በዘይካዚ ብቕዓት ናይቲ ጣንጡን ምጥፋእ ዝንስነስ ናምስያ ዝስበነሉን መድሃኒታት ንምርግጋጽን ኣብ ሰብ እንስሳ ኣከባብን ዘለዎ ጽልዋን ንምፍላጥን ደቂቕ መጽናዕቲ ከም ዝካየድ ኣብሪሁም ሓላፊት መደበር መጽናዕቲ ስነ ሓሸራ ኣቶ ግርማይ ወረደ ብወገኑ ሳላ ዝተዋሃደ ጻዕሪ ህዝብን ኣካላት መንግስትን ተሪኦ ሕማም ዓሶ ናብ ዝተሓተ ደረጃ ወሪዱ ከም ዘሎ ብምጥቃስ ካብ ወርሒ መስከረም ክሳብ ወርሒ ታሕሳስ ንምርባሕ ጣንጡ ምቹእ ወቕቲ ብምዃኑ ህዝቢ ስሩዕ ኣከባብያዊ ጽሬት ከካይድን ግቡእ ኣጠቓቕማ ናምስያ ከዘውትርን ኣዘኻኺሩ ነፍሲ ወከፍ ስድራ ቤት ኣብ ነፍሲ ወከፍ ዓራቱ ላምስያ ክህሉ ላምስያ ዕጢቑ ላምስያን ዓራትን 24 ሰዓት ክፈላለ ከም ዘይክእል ንኽገብሩ እቲ ኣስተምህሮ ንህቦም ኢና ካልእ ከዓ ዕቋር ማያት ዝበሃል ኣብ ከባቢኦም ክህሉ የብሉን እዚ እቲ ብሓባር ምምሕዳር ዘወሃሃዶ ኣባላት ሕክምና ኣብኡ ዝርከቡ ዘወሃሃድዎ ናይ ሓባር ናይ ወፍሪ ኩነታት ክካይዱ ከሎ ናይ ወፍሪ ጽሬት ምስ ካይዱ እቲ ኣከባቢ ነፃ ይገብሩ ኣለዉ ነፃ ምዃን ማለት ከኣኒ እቲ ሕማም ዕድል የብሉን ማለት እዩ ኣብ መወዳእታ ኣቶ ግርማይ እቲ መደበር ብዓቕምን ሞያን ጎልቢቱ እኳ እንተሎ ብምሉእ ዓቕሙ ክነጥፍ እንተኾይኑ ግዳ ዘለዎ ሕፅረት መሳርሒታትን ፀሓያዊ ፀዓትን ፍታሕ ክረክብ ተማሕፂኑ ዝኸበርኩም ተዓዘብቲ ዝስዕብ ኣህጉራዊ ዜና እዩ መንግስቲ ኢትዮጵያ ኣብ ውሽጣዊ ጉዳያት ሃገሩ ምትእትታው ንዝገበሩ ተፀዋዒት ማዕከን ህፃናት ሕብረት ሃገራት ማለት ዩኒሴፍ ወኪል ትካል ምውሃድ ሰብኣዊ ጉዳያት ኦቻ ከምኡን ወኪል ቤት ጽሕፈት ላዕለዋይ ኮሚሽነር ጉዳይ ሰብኣዊ መሰላት OACHR ዝርከብዎም 7 ላዕለዎት ሰመዚ ሕብረት ሃገራት ካብቲ ሃገር ክወፁ ትእዛዝ ኣመሓላሊፉ መንግስቲ ኢትዮጵያ እቶም ኣብ ዘይሕጋዊ ንጥፈታት ዝተዋስኡ ወፃተኛታት ኣባላት ዝተፈላለያ ትካላት ናይቲ ውድብ ኣብ ውሽጢ 72 ሰዓታት ጠቕሊሎም ክወፁ ኣዚዙ ዘሎ
ሚኒስትሪ ጉዳያት ወፃኢ ኢትዮጵያ ትማሊ 30 መስከረም ኣብ ዘውፅኦ መግለጺ ወከልቲ ትካላት ከካይድዎ ጸንሑ ዘይሕጋዊ ንጥፈታት መንግስቲ ኢትዮጵያ ምስ ትካላት ዝጸንሑ ዝምድና ክምርምር ዘገድድ ኮይኑ ከም ዝረኸቦ ኣፍሊጡ መንግስቲ ኢትዮጵያ ጉዳይ ክልል ትግራይ ውሽጣዊ ጉዳይ ኢትዮጵያ ስለ ዝኾነ ኣብኡ ዝግበር ምትእታው ኮነ ብምስምስ ሰብኣዊ ጉዳያት ንሽበራዊ ጃንዳ ወያነ ንምድሓን ዝካየድ ውዲት ተቐባልነት ከም ዘይብሉን ካብ ግህዘት ሉላውነት ፈልዩ ከም ዘይርዮን ብተደጋጋሚ ክገልጽ ጸኒሑ እዩ ካብ ሕጋዊ መዝነቶም ወፃኢ አንጻር ሉላውነትን ሃገራዊ ድሕነትን ኣንጋዲት ሃገር ዝተዋሱ ዲፕሎማሰኛታትን ወከልቲ ኣህጉራውያን ውድባትን ካብ ሃገር ክወፁ ትእዛዝ ምትሕላፍ ልሙድን ንኣህጉራዊ ሕጋጋት ማለት ውዕል ጄኔቫ ዘይጥሕስን እዩ ፕሬዚደንት ቱኒዝያ ቀይስ ስዒድ ኣብ ታሪክ ናይቲ ሃገር ንፈለማ እዋን ጓል ኣንስተይቲ ቀዳማይ ሚኒስተር መዚዙ ፕሬዚደንት ቀይስ ኣብ ፖለቲካዊ ጽፍሕታት ቱኒዝያ ብዙሕ ተፈላጥነት ንዘይጸንሐ ሓዳስ ቀዳመይቲ ሚኒስተር ነጅላ ቡዱን ብ29 መስከረም ኣባላት ካቢነ ብምምዛዝ መንግስቲ ክትመስረት ተሸይሞዋ ኣብ 2019 ኣብ ዝተኻየደ ፕሬዚደንታዊ ምርጫ ዝተዓወተ ፕሬዚደንት ቀይስ ኣብ ዝሓለፈ ወርሒ ሓምለ መንግስቲ ብምፍራስ ንቕዋም ናይቲ ሃገር ከም ዘደስከሎ ይፍለጥ ምምዛዝ ሓዳስ ቀዳመይቲ ሚኒስተር ኣካል ናይቲ ኣብ ሃገሩ ከተኣታትዎ ዝወሰነ ፖሊሲታት ምዃኑ ዝገለጸ ፕሬዚደንት ቀይስ ዝምስረት ሓድሽ መንግስቲ ንኩሉ ህዝቢ ዘገልግልን ንብልሽውና ዝቃለስን ክኸውን ከም ዘለዎ ገሊጹ ካብ ሰላማዊ ውቅያኖስ ተበጊሱ ናብ ወሰናስን ጃፓን ገጹ ዝግስግስ ዘሎ ሚንዱላ ዝብል ስያመ ዝተዋህቦ ህቦብላዊ ማዕበል ንዋታውን ኣካባቢያን ዕንወት ከየውርድ ተሰጊኡ እቲ ህቦብላዊ ማዕበል ኣስታ 35 ኪሎ ሜትር ኣብ ሰዓት ብዝሕንበብ ንፋስ እናተደፈ ናብ ከባቢ ከተማ ቶኪዮ ገጹ የምራሕ ከም ዘሎ ዝገለጹ ጸብጸባት ሜትሮሎጂ ኣብ ውሽጢ 24 ሰዓታት ልዕሊ 21 ሴንቲሜትር ዝናብ ከም ዘሰዓበ ኣረድዮም እቲ ባህርያዊ ሓደጋ ከውርዶ ካብ ዝኽእል ጉድኣት ንምድሓን ዜጋታት ኣብ ምንቅስቓሳቶም ጥንቁቓት ክኾኑ መምርሒ ዝሃቡ ሰመዚ ሲቪላዊ ድሕነት ጃፓን ኣብ ተኣፋፊ ከባቢታት ዝርከብ ኣገልግሎት መጓዓዝያ ባቡር ምድሪ ክቋረጽ ኣዚዞም ኣለዉ መንግስቲ ኤኳዶር ብሰንክቲ ብ28 መስከረም ኣብ ቤት ማእሰርቲ ዝተወልዐን ህይወት ልዕሊ 100 እስራ ዝቐዘፈን ግጭት ብዘስዓበ ጸጥታዊ ስጋት ህጹጽ ናይ ሓደጋ እዋን ድንጋጌ ኣዊጁ እቲ ንኽንደይ ግዜ ከም ጸንዕ ዘይተነጸረ ኣዋጅ ተፈጢሩን ዘሎ ጸጥታዊ ቅልውላው ንምህዳእ ዝሕግዝ ምዃኑ ሰመዚ ጸጥታ ናይቲ ሃገር ሓቢሮም ብሰንክቲ ኣብ መንጎ እስራ ዝተወልዐ ግጭት ናይ ዝሞቱ ሰባት ቁጥሪ ናብ ልዕሊ 110 ክብ ከም ዝበለዩ ዝግለጽ ዘሎ በቲ ግጭት ህሱያት ዝርከብዎም ልዕሊ 50 ቆሲሎም ብምህላዎም ቁጥሪ ሙታት ክውስኽ ከም ዝኽእል ሰመዚ ጸጥታ ናይቲ ሃገር ኣሚቶም ነቲ ግጭት ንምቁጻር ኣብ ልዕሊ ዝተዋፈሩ ኣባላት ሰራዊት ኤኳዶር ጉድኣት ከም ዝወረደውን ይግለጽ ኣሎ ኣብ ኤኳዶር ኣብ ኣብያተ ማእሰርቲ ግጭት ክውላዕ እዚ ናይ ፈለማ ከም ዘይኮነ ዝጠቐሱ ጸብጸባት ኣብ 2020 ብተመሳሳሊ ክስተት ልዕሊ 100 ሰባት ከም እተቐትሉ የረዱ ትማሊ 30 መስከረም ኣብ ምዕራባዊ ገማግም ኣብ መንጎ ዕጡቓት ምንቅስቓስ ሓማስን ኣባላት ኣህጉራት ጸጥታ እስራኤልን ብዝተወልዐ ግጭት ብውሕዱ 3 ሰባት ከም እተቐትሉ ተቐሊሑ እቲ ግጭት ኣባላት ጸጥታ እስራኤል ካብ 26 መስከረም ኣብ ልዕሊቶም ዕጡቓት ብዘካይድዎ ዘለዉ ስርሒት ከም ሰዓበዩ ዝግለጽ ዘሎ ብሰንኪ ግጭት ዛጊት ቁጥሮም ዘይተነጸረ ዕጡቓት ምንቅስቓስ ሓማስ ከም ዝቆሰሉ እውን ናይ ቀረባ ተዓዘብቲ ሓቢሮም ቀዳማይ ሚኒስተር እስራኤል ናፍታሊ በነት ሃገሩ ኣብ ልዕሊ ምንቅስቓስ ሓማስ ዝጀመረቶ ስርሒት ብሰፍሐ መልክዑ ከም እትቕጽሎ ኣብዚ ሳልስቲ እዚ ምግላጹ ይዝከር እዚ ሓድሽ ምዕባለታት እዚ ኣብ መንጎ እስራኤልን ምንቅስቓስ ሓማስን ንጸንሐ ወተሃደራዊ ወጥሪ መሊሱ ኣጋዲዶ ከም ዘሎ ምስ ከባቢ ቅርበት ዘለዎም ተዓዘብቲ ይሕብሩ ክልቲኦም ወገናት ኣብ ዝሓለፈ ወርሒ ግንቦት ብዘካይድዎ ምልውዋጥ ከቢድ ብረትን ሚሳይላትን ዝበዝሑ ፍልስጤማውያን ዝኾኑ ልዕሊ 250 ከም እተቐትሉ ኣይርስዕን ዝኸበርኩም ተዓዘብቲ ዜና ንምዛም ኣርእስታቱ ከዘኻኽረኩም ትማሊ ብዝተገብረ መርመራታት 13 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ 6 ድማ ተፋንዮም ኣብ ንኡስ ዞባ መንደፈራ ዝራእቲ ኣብ ጽቡቕ ደረጃ ከም ዝበጽሐ ተሓቢሩ ኣብ ዞባ ጋሽ ባርካ ረቂቕ ባህላዊ ውርሻታት ንምጽናዕ ተራ ሞያውያን ክዓዝዝ መተሓሳሰቢ ቀሪቡ መንግስቲ ኢትዮጵያ 7 ሰመዚ ትካላት ሕቡራት ሃገራት ካብ ሃገሩ ክወፁ ኣዚዙ ፕሬዚደንት ቱኒዝያ ቀይስ ስዒድ ኣብ ታሪክ ናይቲ ሃገር ናይ ፈለማ ጓል ኣንስተይቲ ቀዳመይቲ ሚኒስተር መዚዙ ናብ ወሰናስን ጃፓን ገጹ ዝግስግስ ዘሎ ሚንዱሎ ዝተሰመየ ህቡብላዊ ማዕበል ከቢድ ዕንወት ከየውርድ ተሰጊኡ
ዝኸበርኩም ተዓዘብቲ ዜና ኣብዚ ፍጸም ሩፍ ማለት እዩ سلام كما يتوعلو كي رواتا عزب تعرتاو زينا سبورت انه زينا زاور بالكم ميكال حدكم بفدرشن كعسو سكعي زوبادوب تسرعن شدشة معالتات او كتما من دفرا كير زغني شامبيون كلتشعن 20 حدن تحتي 10 عمت غانتا من دفرا بغلتي صوتا شامبيون بمخا ندغفتا عرشيسام ابزي كابنو زوباتات سنعافه عدو خاله عدغيح سغنيتي دباروا دكم حرن من دفران زي توكلو 290 سبورتاين استتصادفو وددر 40 كلتن كتمات بشوعته ديانو استسلاسلن يونيروم اب دكان شو دما من دفران عدغي 54 مشومنت دكم حرن عدو خلا 15 بتشعته سغنيتي ندباروا 25 بعصوتو حدم من دفران سغنيتي 40 كلتن بربعته عدو خلا سنعفه 10 بشدشته اب دك توعتو دما عدغي دكم حرن 49 30 حرن سغنيتي عدو خلا 20 حرن بعصوتو 5 من دفران سنعفه 37 ب33 زخنو تي تعاوتنالن بسنبت ابستخايد مزازم وددر كان ساساي درجه بوتان محزاب استخايد قطم دك توعته دباروا اب العل سنعفه 37 ب29 زخنو تي كتعوتن كلا قصيلون تعذبت بهان قوتاس تصبيون زرشسن قطم دما دكم حرم من دفران يتخايدوم دكم حرن تسعير عدغي حاقد ديما زاكوتو نطوي شامبيون كتكون من دفرا شامبيون كتكون دما قدن كتعوت سلازنبرا تصوتا مارخ كون تصويت زنبرو ينيروم تصوتا دما بعوت من دفرا 50 حدن ب48 كزازن كيلوم بعفشا وددرا دما بدك انشو قداميت من دفرا بزكايرتو كل قطمات بزي زخون سعر مغاطمتا بعبلالነት بمرتع قداميت بمخان تشلاميت وانጫ ورق ميداليا ملعدكن 5000 نافان تكون كلا قاليت دكم حار وانጫን بور ميداليا ملعدكن 3000 نافا سارسيتي سغنيتي كوعساسو نحاس ميداليا 2000 نافا بدك توعتو دما من دفرانو كل مغاطمتا بمرتع قداميت تكون كلا بحد قطم طراي سعرت زرايت عدغيح كاليتي ساسي دما دباروا بمخان تمساسال شلمات كوسدا بغيعن ابتي كير زغني قطمات كاب دك توعتيو ب100 حرن شتوتات ناي عدغيح سالازغي برهانه كاب دك انشو دما ناي من دفراق سنت نايزغي ب49 شتوتات بمزغاب بولصاتا مزغب شتو بمخان تشلمتيጫማ كون كلو ناي من دفرا سامويل يوحانس سعر هايلاند دما بولصاتا سلطنت بمخان ገንዘባው ሽልማት كوسدو بغيعم بريزيدنت كعسو سكعت زوبادو باتو مكونن شويا بزغربا حصير قال دما نخلهم نتوددر نمعواز صعاتو دحر مسغان نوسان زواتات نمعباله كعسو سكعت صعوق وددراتن كسرعن ميداتات كعسو سكعت نو زواتات دما اقالبو كغبرلو طلبيو اب موداتا عوتات غانتاتا تصاوتن كابيت سفلالو حلفتي شلمات عدلهم كاب زينا كعسو سكعت كيوصانا فدرشن كعسو سكعت زوباغاش باركا نا ابالاتو نا سلطنا هيبوم زيكاو 14 مسكرم كساع 18 مسكرم استخاير سلطنا كابنو زواتات جولج تسني هايكوتا غونيه بارونتو اغردت شامبوكون لوغعان سوان استواصو حنت دقانشيو زركبوم بدمر نعسوتو 8 منسياتيو توهيبوم እቲ ስልጠና በሙከራት ኢንስትራክተራት ንግብርን ክልሰ ሓሳቡን አካቲቱ ዝተኻይደ በመዃኑ ኩዕሶ ሰኪዕት ካብ ጊዜ ናብ ጊዜ ናማዕበለን ናሓይለን ኣብ ዝኸደሉ ዘሎ ጊዜ ጎኑ ድማ ሓደስቲ ሕጋጋትን ለውጥታትን ይተኣታተው በምህላዎም ኣብታ ዓውዲ ዝነጥፉ ኣሰልጠንቲ ምስቲ ዝምዝገብ ዘሎ ምዕባለን ለውጥን ዝሳነ ስልጠና ምዃኑ ዳይሬክተር ክፍሊ ባህልን ስፖርትን ዘባጋሽ ባርካ አቶ ኢድሪስ ሳልሕ ሓቢሮም አቶ ኢድሪስ አስዒቦት ንሓሙሽተ መዓልታት ዝቐፀለ ስልጠና ሰልጠንቲ ከም ዓውዲ ገዚፍ ሕልናዊ ሓላፍነት ዘሰክምን ኣብ ስፖርታዊ መዳያት ፍትሒ ዝረጋገፅን ሞያ ስለ ዝኾነ ኣብቲ ሞያ ዝነጥፉ ሞያውያን ብቕዓቶም ዘዕቢሉ ስልጠና ምውዳብ ሓደ ካብ ዓበይቲ መደባት ምዃኑ ብምጥቃስ ኣብ ዓለም ኩዕሶ ሰኪዕት ሓደስቲ ሕጋጋት መምርሒታትን ቴክኒካትን ይተኣታተው ስለ ዘሎ ማዕረ ምስ ዓለም መጓዓዝ ድማ ግዴታ ስለ ዝኾነ ብዕቱብ ክንሰርሓሉን ኣብቲ ዓውዲ ዝፀንሑ ድኽመታት ዝመሓየሽሉ ባይታ ንምፍጣር ኣብ ዝግበር ፃዕሪ ንምዕዋድ ድማ ተራ ማሕበረሰብ ስፖርትን ሞያውያንን ክዓቢ ኣዘኻኺሮም ኣብ መወዳእታን ሰልጠንቲ ዝተዳለወ ምስክር ወረቐት ካብ ኢድ ዝተፈላለዩ ሓለፍቲ ስፖርት ዞባጋሽ ባርካ ተቐቢሎም እዮም ሃገራዊ ፌደሬሽን ኩዕሶ እግሪ ኤርትራ ዝወደቦ ናይ ሰልጠንትን ዳያኑን ስልጠና ካብ 19 ክሳብ 28 መስከረም ኣብ ሳዋ ተዋሂቦም ኣብ ሃገራዊ ፌደሬሽን ኩዕሶ እግሪ ኤርትራ ሓላፊ ክፍሊ ትምህርትን ስልጠናን ኣቶ ስቴፋኖስ ኣሰፋው ኣብ መዛዘም ናይቲ መደብ ኣብ ዝሃቦ ሓበሬታ
ዕላማ ናይቲ ፌደሬሽን ብሃገር ደረጃ ስፖርታዊ ንጥፈታት ንምሕያልን ዓቕሚ ሞያውያን ብቁፅርን ጽፈትን ንምብራኽ ምዃኑ ብምግላጽ እቲ ዝተዋሃበ ስልጠና ንሱሳ ሰዓታት ዝሸፈነ ኮይኑ ኣብ 69 ኣርሳት ኣተኪሩ እቲ ትምህርቲ ከም ዝተዋሃበ ኣብ መዳይ ድያኑ ድማ 17 ሕጋጋት ፆታ ኩዕሶ እግርን ካልእ ተወሳኺ ስልጠናን ከም ተዋሃበውን ገሊፆም በዚ መሰረት ድያኑ ኮይኖም በቲ ስልጠናታት ዝተፈላለዩ ናይ ዕብየት ደረጃታት እውን ከም ዝረኸቡ ክፍለጥ እንከሎ ብመሰረት ዝተረኸበ ሓበሬታ ኸ እቶም ጀመርቲ ናብ ካልኣይ ደረጃ ናይ ካልኣይ ደረጃ ድማ ናብ ቀዳማይ ደረጃ ክሰጋገሩ እንከለዉ ኣቐዲሞም ነዚ ደረጃ ዝበፅሑ ድያኑ ድማ ናይ ተሃድሶ ትምህርቲ ከም ዝረኸቡ ተገሊፆም ሰልጠንቲ ብወገን ዘርኣይዎ ስፖርታዊ ስነ ምግባር ብቕዓትን ብምድናቕ ኣብ ቀረባ እዋን ብሃገራዊ ፌደሬሽን ኩዕሶ እግሪ ኤርትራ ተወሳኺ ስልጠና ብምሃብ ናብ ደረጃ ፌደራል ዝሓልፍሉ ባይታ ንምፍጣር ክስራሓሉ ምዃኑ ብምብራህ ኣብ ቀጻሊ ከምዚ ዓይነት ተመሳሳሊ ስልጠና ክሕንፀፅ መደብ ከም ዘሎ እውን ኣቶ ስቴፋኖስ ገሊፆም ወኪል ሰልጠንቲ ብወገኑ ዝተዋሃበና ስልጠና ንዕብየትና ወሳኒ ምዃኑ ነመስግን ድሕሪ ምባል ኣብዚ ስልጠና እዚ ሓንቲ ጓል ኣንስተይቲ ትርከቦም 28 ናይ ሰልጠንቲ ስልጠና 26 ድማ ድያኑ ብጠቕላላ 54 ሰልጠንቲ ነዚ ምረቓ እዚ ከም ዝበቕዑ ብምግላጽ ፍሉይነት ናይዚ ስልጠና እዚ ብዓይነቱ ካብ ናይ ዝሓለፉ ስልጠናታት እቲ ብደረጃ ብቕዓቶም ዝተዋህቦ ምስክር ወረቐትን ኣብ ፌደሬሽን ኩዕሶ እግሪ ምምዝጋቡን ምዃኑ ኣረድዩ ወኪል ኣዛዚ ማእከል ስልጣን ሃገራዊ ኣገልግሎት ሌተናል ኮሎኔል ዓንደ ብርሃን ቴድሮስ ኣብ መወዳእታ ዘስምዑ ቃል ሰልጠንቲ እቲ ዝረኸቦ ስልጠና ኣገዳሲ ምዃኑ ብምግላጽ ማእከል ስልጠና ሃገራዊ ኣገልግሎት ኣብ ኩሉ ዝካየድ ተመሳሳሊ ስልጠናታት ኣብ ጎኖም ኮይኑ ከም ዝሰርሑ ብምብራህ ሰልጠንቲ ዕለተ ምርቖም ነብሶም ንምዕባይ ከይተሓለሉ ብምስራሕ ስሞምን ስም ሃገሮምን ዘፀውዑ ብቕዓት ስፖርታውያን ዜጋታት ንምምልማል ሓላፍነት ዝስከምሉ ዕለት ምዃኑ ኣዘኻኺሩ ክቡራት ተዓዘብቲ ዕለታዊ ዜና ስፖርት ኣብዚ ይፍጸም ሰላም